ሰላም፣ ከመይ ጸኒሕኩም ክቡራት ሰማዕትና? ዕለታዊ ዜና ስፖርት እንሆ። ቅነ ባህልን ስፖርትን ስንኩላን ዞባ ማእከል ብቐዳም 14 ሚያዝያ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደ ብርሃን፣ ሓላፊ ስፖርትን ባህልን ዞባ ማእከል ኣቶ እንድርያስ ኣስመሮም፣ ፕረዚደንት ሃገራዊ ፓራ ኦሎምፒክ ኤርትራ ኣቶ ሃይለ ስፍሃ፣ ወከልቲ ኤውሮጳዊ ሕብረት፣ ዝተፈላለዩ ሓለፍትን ወለዲ ተሳተፍትን ኣብ ዝተረኽብሉ ኣብ ስታድዩም ኣስመራ ብዝተኻየደ መዛዘሚ ውድድራት ተዛዚሙ። ኣብቲ ኣብ ሰዓታት ቅድሚ ቀትሪ ሓያሎ ተምሃሮን መቕርብ ተወዳደርትን ዝተረኽብሉ ኣጋጣሚ፣ ኣብ ኣትለቲክስ ብውሁድ ቤት ትምህርቲ ኣብ ዝተኻየደ ናይ 50 ሜትሮ ውድድር ብደቂ ኣንስትዮ ቀዳመይቲ ሓያት ኣሕመዲን ካብ ቤት ትምህርቲ ሳሊና፣ ካልኣይቲ ሳብሪና ጸሃየ ካብ ቤት ትምህርቲ እድሪስ ዓዋተ፣ ሳልሰይቲ ሳምራዊት የማነ ካብ ቤት ትምህርቲ መደበር፣ ብደቂ ተባዕትዮ ድማ ቀዳማይ ኣሌክሳንደር ሰሎሙን እድሪስ ዓዋተ፣ ካልኣይ ሚካኤል የማነ ካብ ቤት ትምህርቲ ዳህላክ፣ ሳልሳይ ተመስገን ኣማኑኤል ካብ ፍረ ህይወት ተዓወትቲ ኮይኖም። ኣብ ናይ 70ን 100ን ሜትሮ ውድድር ደቂ ብቐደም ተኸተል ዕዉታት ክኾና እንከለዋ፣ ብደቂ ተባዕትዮ ኣብ ዝተኻየደ ናይ 70 ሜትሮ ውድድር ተመስገን ኣማኑኤል፣ ሚካኤል የማነ ከምኡ ድማ ሳይሞን ሰመረ ካብ ቀዳማይ ክሳብ ሳልሳይ፣ ኣብ ናይ 100 ሜትሮ ከኣ ቀዳማይ ኤርምያስ ዳንኤል፣ ካልኣይ ሳይሞን ሰመረ፣ ሳልሳይ ኣሌክሳንደር ሰሎሙን ዕዉታት ኮይኖም። ኣብ ያታዊ ስፖርት ናይ 20 ሜትሮ ውድድር ፍትለ ካብ ዘካየዳ ደቂ ኣንስትዮ ሳብሪና ጸሃይ ቀዳማይ ደረጃ ክትሕዝ እንከላ፣ ኮኾብ ቴድሮስን ሰምሃር ገብራይን ድማ ተኸቲለናኣ። ኣብ ናይ 50 ሜትሮ ውድድር ካብ ዝተሳተፉ ደቂ ተባዕትዮ ኢሳያስ ከሰተ፣ ሳይሞን ሰመረን ዳዊት ተኽለማርያምን ሰለስተ ዕዉታት ኮይኖም። ኣብ ናይ ሃክቲ ውድድር ሳምራዊት የማነ ቀዳመይቲ፣ ካልኣይቲ ሮዳስ ተመስገን፣ ሄርሜላ ሃብተስላሴ ድማ ሳልሰይቲ ዕውቲ ክኾና እንከለዋ፣ ስምኦን ተስፋኣለም፣ ተመስገን ኣማኑኤልን ሓምዛ ዓብደል ሓይን ብደቂ ተባዕትዮ ዕዉታት ዝኾኑ ተወዳደርቲ እዮም። ብኩዕሶ እግሪ ካብ ደቂ ኣንስትዮ ቀዳመይቲ ቤት ትምህርቲ ጎዳይፍ፣ ካልኣይቲ ቤት ትምህርቲ መደበር፣ ሳልሰይቲ እድሪስ ዓዋተ። ካብ ደቂ ተባዕትዮ ኣብ መዛዘሚ ግጥም ብገፊሕ ውጽኢት ዝተዓወተት ቤት ትምህርቲ ሰምበል ቀዳመይቲ፣ መደበር ካልኣይቲ፣ ቤት ትምህርቲ ዳህላክ ድማ ሳልሳይ ደረጃታት ሒዘን። ብዘይካዚ ጽሙማን እውን ናይ 70 ሜትሮ ውድድር ኣትሌቲክስ ብደቂ ኣንስትዮ፣ ናይ 100 ሜትሮ ድማ ብደቂ ተባዕትዮ ኣካይዶም ነይሮም። ዝተረኽበ ውጽኢት ድማ ዝስዕብ እዩ። ኣርሴማ መብራህቱ፣ ዮርዳኖስ ፍስሃየን ሃና ጸሃየን ካብ ደቂ ኣንስትዮ ዕዉታት ክኾና እንከለዋ፣ ብደቂ ተባዕትዮ ፍትሓዊ ዓንዲ ቀዳማይ ደረጃ ክሕዝ እንከሎ፣ ሳይሞን ግርማይን ኢሳያስ ኣብርሃምን ድማ ተኸቲሎሞ። ዓይነ ስውራን ገመድ እንዳሓዙ ካብ ዘካየዶ ውድድር ኣትሌቲክስ 70 ሜትሮ ክሊ ዕድመ 12፣ 13 ብደቂ ኣንስትዮ ቀዳመይቲ ሄለን ኣረጋይ፣ ካልኣይቲ ዮሳን ኣብርሃም፣ ሳልሰይቲ ኣንገሰት ኣለም። ካብ ደቂ ተባዕትዮ ከኣ ሩፋኤል ኣለም፣ ሱሌማን ኢብራሂምን ኤስሮም ርእሶምን ቀዳሞት ሰለስተ ኮይኖም ውድድሮም ዛዚሞም። ክሊ ዕድመ 15ን 16ን ካብ ዘካየዶ ውድድር ሙራድ ኣሕመድ ቀዳማይ፣ ቃልኣብ ዓንደ ካልኣይ፣ ተኽላይ ሓጎስ ድማ ሳልሳይ ደረጃታት ሒዞም። ብሓፈሻ ኣብዚ ክካየድ ዝቐነየ ውድድራት ብዘዋህለሎቶ ነጥቢ መሰረት ቤት ትምህርቲ መደበር ጎብለል ተሰምያ። ኣብ መወዳእታ ኣካያዲ ክለብ ተስፋ ኣቶ ኢሳቅ ክፍላይ ኣብ ዓመት 2017 18 435 ዝኣኽሉ ስንኩላን ኣብ ስፖርትን ባህልን ንኽነጥፉ ዕድል ከም ዝተፈጥረ፣ ኩሉ ዝምልከቶ ብሓፈሻ ብፍላይ ከኣ ሚኒስትር ትምህርቲ፣ ማሕበረሰብ ስፖርት ማለት ፈደሬሽናት ስፖርት፣ ክለባትን ክኢላታት ቴክኒክን ዓለም ለኻዊ መለክዒታት ዘማልእ ልምምዳትን ውድድራትን ከምኡ ድማ ኣብ ምምዕባል ዓቕሚ ክኢላታት ዘተኮረ መደባት ክስራዕ ተላብዩ። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ስፖርታዊ ውድድራት ከተማ ደቀምሓረ ቀጺሉ። ቀዳም ኣብ ዝተኻየደ ናይ ካልኣይ ዲቪዥን ውድድራት ኩዕሶ እግሪ ማይ ወርቂ ብመንገዲ ሮቤል ግደ ጭሩ ኣቤል የማንን ኣቢላ ክልተ ጎላት ኣመዝጊባ ንኣምሆር 2-0 ፋንያታ። ቀጺሉ ዝተኻየደ ጸወታ ማእከል ከተማ ኣንጻር መጻል እዩ። ማእከል ከተማ ንዝረኸበታ ፍጹም ቅላዕ ሮቤል ከሰተ ብዘደንቕ ቅላዕ ናብ ሰኪዐት ጸንቢርዋ ንመጻሉ 1-0 ስዒራታ። ሰንበት ንኮ ጨናፍር ሚኒስትርታት ንዋንጫ ናጽነት ገጢመን። ገዳይም ተጻወትቲ መጻሉ ብመንገዲ ዮሴፍ ተኪኤን ሃብቶም በርሀን ክልተ ጎላት ከተመዝግብ ከላ፣ ጋንታ ዓወት ድማ መምለሲት ገዛ ካብ መድሃኔ ወዲ ገሬ ሓንቲ ጎል ረኺባ። ካብ ጸወታ ቀዳማይ ዲቪዥን መጀመርታ ማእከል ከተማ ኣንጻር መጻሉ ገጢመን። ማእከል ከተማ ኣብ ልዕሊ መጻሉ ብዙሕ መጥቃዕትታት ፈጺማ ክልተ ጎላት ካብ በሃበሎም ሽማይን ቢንያም ገብረ እግዚኣብሔርን እኳ እንተረኸበት፣ መጻሉ ኣብ ዝገበረቶ መልሰ መጥቃዕትታት ሓንቲ ጎል ካብ ኣሌክስ ብርሃነ፣ ካልኣይቲ ድማ ተኸላኻላይ በሃበሎም ሽማይ ብጌጋ ናብ ልዳቱ ብዘመዝገባ ነጥቢ ተማቒለን። ኣብ መወዳእታ ዝገጠማ ማይ ወርቂ ኣንጻር ኣምሁር እየን። ኣምሁር ንሜዳ ሒዞሞ ዝኣተዉ ስልቲ ረቂቕ እኳ እንተነበረ፣ ማይ ወርቂ ኣቐዲማ ሓንቲ ጎል ብመንገዲ ብሉጽ ኣጥቃዓያ ሃንስ ወዲ ጨዓያ መዝጊባ፣ ጸወታ ድማ ማይ ወርቂ 1 ኣምሁር 0 ተዛዚሙ። ሻምፒዮን ቅድድም ብሽክለታ እውን ቀጺሉ ነይሩ። ኣብዚ ብኣማኢት ዝቑጸሩ ደገፍቲ ዝተረኽብሉ ውድድር መጀመርያ ንውድድር ዝቐረቡ ተቐዳደምቲ ሳልሳይ ዲቪዥን እዮም። እዚ ዝስዕብ ውጽኢት ድማ መዝጊቦም። ቀዳማይ ኤልያስ እንድርያስ፣ ካልኣይ ኤስሮም ዘርእዝጊ፣ ሳልሳይ ኣታኽልቲ ኣፈወርቂ፣ ራብዓይ ተመስገን ተኸስተ። ቀጺሎም ኣብ መስመር ውድድር ዝቐረቡ ተቐዳደምቲ ካልኣይ ዲቪዥን እዮም። ቀዳማይ ኤርምያስ የማነ፣ ካልኣይ ሴም ካሕሳይ፣ ሳልሳይ ሳሙኤል ኢዮብ፣ ራብዓይ ኤርምያስ ሃብተ ድማ ዕዉታት ኮይኖም። ንተቐዳደምቲ ካልኣይ ዲቪዥን ጸወታ ማራኺ ከም ዘይነበረ እዮም ደገፍቲ ነቒፎም። ደቂ ኣንስትዮ ኣብ ዘካየድኦ ውድድር ቀዳመይቲ ሰላም መዓሾ፣ ካልኣይቲ ኮኾብ ኣርኣያ፣ ሳልሰይቲ ራህዋ ወልደ ቀዳማይ ዲቪዥን ተኻይዱ። ቀዳማይ ሜሮን በኹረጼን ደግያት፣ ካልኣይ ተመስገን የማነ፣ ሳልሳይ ኣማን ሕሾ፣ ራብዓይ ድማ ሄርሞን ኢሳቅ ኮይኖም ውድድሮም ዛዚሞም። ሜሮን ደግያት ልቢ ተዓዘብቲ ዝሰሓበ ጸወታ ብምንጽብራቑ ተወዲሱ እዩ። ብቱር ኦፍ ዘ ኣልፕስ ኣብ ዝፍለጥ ውድድር ቅድድም ብሽክለታ ዝሳተፉ ዘለዉ ኤርትራውያን ተቐዳደምቲ ዳይሜንሽን ዳታ መርሃዊ ቅዱስን ናትናኤል ብርሃንን ትማሊ ካብ ኣርኮ ተበጊሱ ኣብ ፍሎጋርያ ኣብ ዝተዛዘመ 134.6 ኪሎ ሜተር ዝሸፈነን ቀዳማይ መድረኽ መርሃዊ ካብ ዕዉት መድረኽ ፒሎ ቢልባኦ 4 ደቂቕን 11 ካልኢትን ድሒሩ መበል 48 ተርታ ክሕዝ እንከሎ፣ ናትናኤል ድማ 9 ደቂቕን 27 ካልኢትን ደንጉዩ መበል 74 ደረጃታት ሒዞም ውድድሮም ፈጺሞም። ተቐዳዳማይ ጋንታ ኣስታና ፒሎ ንዝተሰርዐ ርሕቀት ብ3 ሰዓት 26 ደቂቕን 41 ካልኢትን ብምዝዛም እዩ ክዕወት ክኢሉ። ብውህሉል ግዜ እውን እንተኾነ ተመሳሳሊ ደረጃ እዩ ተታሒዙ ዘሎ። ኣብ ናይ መንእሰያት ውድድር ተቐዳዳማይ ጋንታ ኣንድሮኒ ሳይደርመክ ቦቴችያ ሶሳ ኢቫን ራሚሮ ብ3 ሰዓት 26 ደቂቕን 43 ካልኢትን ይመርሕ ኣሎ። ኣብ ናይ ዓቐብ ውድድር ተቐዳዳማይ ጋንታ ባርዲያኒ ሲኮን ጊያልያ ብ6 ነጥቢ ቀዳማይ ተርታ ክሕዝ እንከሎ፣ ቲቦት ፒኖት ብ4 ነጥቢ ካልኣይ፣ ናትናኤል ብርሃነ ድማ ብ3 ነጥቢ ሳልሳይ ደረጃ ሒዞም ይርከቡ። ኣብ ናይ ጋንታ ውድድር ኣስታና ብ10 ሰዓት 20 ደቂቕን 23 ካልኢትን መራሒት ዘላ እያ። ዳይሜንሽን ዳታ ድማ 6 ደቂቕን 20 ካልኢትን ድሒራ ሻምናይ ደረጃ ሒዛ ትርከብ። ካልኣይ መድረኽ ቱር ኣልፐስ ሎሚ እውን ካብ ላቭሮን ተበጊሱ ኣብ ፊመ ብዝፍጸም ናይ 145.5 ኪሎ ሜተር ውድድር ክቕጽል እዩ። ግጥማት ፕሪምየር ሊግ እንግሊዝ ትማሊ ምሸት ታሕተዋይ ደረጃ ሒዘን ብዝርከባ ክለባት ዌስት ሃምን ስቶክ ሲቲን ብዘካየድዎ ጸወታ ቀጺሉ ነይሩ። ፒተር ክሮችን ኣንዲ ካሮልን ድማ ንክለባቶም ነጥቢ ማቒሎመን። እዘን ክለባት ንታሕቲ ንዘይምምላስ ኣብ ዝካየድ ክርፍስ ዝርከባ ብምህላወን፣ እዚ ጸወታ ሓያል ከም ዝኸውን ብኣግኡ ፍሉጥ እዩ ነይሩ። ቀዳማይ እብረ ጥንቁቕ ጸወታ ብምንጽብራቐን ዝኾነ ሸቶ ኣይተመዝገበን። ኣብ ካልኣይ እብረ ግን ቆማት ኣጥቃዓይ ስቶክ ክራውች ብዘመዝገባ ሸቶ ስቶክ ብመጠኑ ካብ ታሕተዎት ሰለስተ ናይ ምውጻእ ተስፋ ሰኒቓ። እንተኾነ ግን ምዱብ ግዜ ኣብ ዝጸንሐ ካሮል ንተስፋ ስቶክ ዘቕሃመት ኩዕሶ ኣብ ሰኪዔት ኣቐሚጡ። እዚ ውጽኢት ንዌስትሃም ብ7 ነጥቢ ካብ ዞባ ምምላስ ከርሕቓ እንከሎ፣ ንስቶክ ግን ብ5 ነጥቢ ናብ ላዕሊ ካብ ምምላስ ኣድሒርዋ ይርከብ። ኣብዚ ግጥም ንዘርኣይዎ ተቓላስነት ንተጻወቱ ዝነኣደ ኣሰልጣኒ ስቶክ ፓውል ላምበርት፣ ከምዚ ዓይነት ብቕዓት እንዳኣንጸባረቑ ንዝተረፈ ግጥማት ምስ ዝምክቱ ካብ ሓደጋ ምምላስ ከምልጡ ከም ዝኽእሉ እዩ ድሕሪ እቲ ጸወታ ገሊጹ። ማንቸስተር ሲቲ ዘውዲ ፕሪምየር ሊግ ምድፋኣ ኣብ ዘፍለጠትሉ፣ ሓደ ጎደሎ ጸወታ ዘለዋ ሳውስሃምፕተን ብ28 ነጥቢ መበል 18፣ ስቶክ ብጸብለልታ ሸቶ ተበሊጻ መበል 19፣ ዌስት ብሮም ድማ ብ24 ነጥቢ መበል 20 ደረጃታት ሒዘን ኣለዋ። ብዘይካዚ ክለባት ስዋንሲ፣ ክሪስታል ፓላስን ሃደርስፊልድን ተቐራረቢ ነጥቢ ሒዘን ብምህላወን ካብ ስግኣት ኣይወጻን። ግጥማት ፕሪምየር ሊግ ሎሚ ምሸት እውን ካብ ሰዓት 9:45 ጀሚሩ ኣብ መንጎ ብራይተንን ቶተንሃምን ብዝካየድ ጸወታ ክቕጽል እዩ። እምበኣርከስ ክቡራት ሰማዕትና፣ ዕለታዊ ዜና ስፖርት ኣብዚ ይፍጸም።